مانيال جرماية سلام كبرا سمعتي كاب كتما باريس بغطا زفنو دمت راديو إيرنا نايلومي عربي 10 ميازيا فنو يفلم الله مكتالكم بخبرين عدمنا نابزينا كنسكرينا فلما أرساتو إيرترا أبناي وشبا أوان حيالونا أشنا ولك تكالات نسر احتنياتات مولو دوموز كغفلا عقمي كمزي بلن يملكتا سعود عرب أو يمن تكايدو زلا كوينات نخل تسمون بيناوي مقراس توغسي أويجا بريزيدنت يوغندا أبناي وشبا أوان أب أبايت تعزيغا سبورت خجبر كم زكال زر فيديو زرقحو راديو إيرنا ناب زرزراتو مسن نسجر إيرترا لبدا كورونا فيروس نمكوتسر رابز تأوجي ناي وشبا أوان ناشتو ناي ولك تكالات نسر حتنياتاتن ملو دوموز كغفلا عقمي كم زي بلن يترعى مهلاون من شتات إيرنا حبيروم بفلاي كم كافتات أبيات مقبن مستن زامسلات تكالات أتهوي أبزي رخبالو ناي وشبا أوان أبتحتي أنس أنحو سرحتنياتات ملو دوموز كغفلا زقدد أواج منقست بمقوام كافلمو كعزم زمام سنحن أتهم من شتات تغيسوم كم فرنسا بزامسلا هجرات بسنك أواج وشبان استعصوا ناشو تكالات سرحتنياتاتن ملو دوموزوم كاب منقستي كغفلون أتن تكالات دما كفيلاو حدقت قبر منقستي كقبرلن أبرسيون أبز تعصوا الأوان ناي كراي غزا إلكتريكن ماين كفليت ناتسا كخونان مكاحاسون كغفلن زبليو بنصار زي منقست إيرترا ممرحي قطر 6 كاب منيستر طعنا إلو بسلاسة مقابيت أبزوص أواج كمبارات أبيات مقبن كافتاتن زامسلات تكالات نعسرت 4 معلتات كعصوان سرحتنياتاتن دما بزن تكالاتنا تخفلو كتصنحنيو زملكت أزي أواج منقستي أب منقوتن تعاصين زركبا ناشو تكالاتن سرحتنياتاتن مفحفاح زفتريو بفلاي قليان تكالات أيكونندو أبز تعاصوالو ناي وشبا أوان أبتي كال جيزيون سرحتنياتاتن كساب مخفال كتصقما مسنحن أتوم نزح حبريتا زلاخو منشتات يردو منقس إيرترا نزيغاتات أواج كتكبرو مقداد دأمبر نبار فتح نمداي زحقزن وحسنات زلوو أمارات إتاتن زختل زبيتاو بوليسي كم زيبلو يفلت بسعود عرب زمرح وتهدراو كيدان أب يمن كايدو تصنح كوينات نكلتا سمون بيناو مقراز توخسي كم زأوج فليتو اتوتهدراو كيدان كاب كلتا شنعسرت حموشنات حيزو أنصار حوتي نزكايدو زلو كينات كاب تمالي حموشة مونتميازيات حيزو نخل التقني دو كبل زوسنلو مخنيات بسنكي لبدا كورونا فيروس قجتات دو كبل وانا صحفي حبرات هجرات أنطونيو غوتيريس نزغربو تصاوعيت نمخبار مخانو نافنيا نايت كيدان كولونيل تركي المالكي بمتكاس أقلقل زينا سعود عرب حبيرو حوتي بزعبازي بسعود عرب زتأوجه بيناو مقراز توخسي زاقيت وقعو ملاش يابلون كورونا فيروس أب مودة أتاور حناي كل تشن 19 أب تشاينا كابز ترأيلو أملا علم أستات 1.5 مليون سبات كل بدن كله هيوت أستات 9 سبات دما كزيفو بريزيدنت يوغندا يوير موسيفيني بسنكي لبدا كورونا فيروس توشبهم أب ججزهم زركبو كزوترو زلوم عينت سبورت بفيديو زرقحو እቲ ፕሬዝደንት ኣብ ቤቱ ተዓጽዩ ስፖርት እናገበረ ዘርኢ ቪድዮ ብ5 ሚያዝያ ማሕበራዊ ሚድያ ዘርግሓሉ ምኽንያት ኣብታ ሃገር ውሸባ ድሕሪ ምእዋጁ ሓያሎ ሰባት ነቲ ኣዋጅ ብምትሓስ ኣብ ጎደናታት ክጎዩን ስፖርት ክገብሩን ብማዕከናት ዜና ድሕሪ ምዕዛቡ እዩ ንሱ ኣብ ዝሃቦ መግለጺ ኩሉ ሰብ ኣብ ኣባይቱ ክውሸብ ድሕሪ ምዝኽኻር ኣብ ገዛኻ ኮንካ ከመይ ዓይነት ስፖርት ክትገብር ከም እትኽእል ብቪድዮ ስኢለ ክዘርግሓልኩም እየ ክብል እዩ ኣስተሚሩ ወዲ 75 ዓመት ፕሬዝደንት ዩዌሪ ሙሴቬኒ ንዩጋንዳ ካብ 1986 ኣትሒዙ ን34 ዓመታት መሪሕዋ ኣሎ ሙሴቬኒ ዕድመ ንፕሬዝደንት ዝወዳደር ዜጋ ዝድርት ቅዋምቲ ሃገር ብምቕያር ነተወሳኺ ዓመታት ኣብ ስልጣን ዘጽንሖ ምርጫ ኣብ ምጥጣሕ ይጸኒሑ ይኹን ደኣምበር እቲ ንዓመታ ዝተሓስበ ምርጫ ብሰንኪ ለበዳ ኮሮና ቫይረስ ናብ ዘይተፈልጠ እዋን ክሰጋገር ከም ዝኽእል ይንፈት ለበዳ ኮሮና ቫይረስ ንህዝብታት ዓለም ኣብ ከቢድ ሻቕሎት ሸሚሙ እኳ እንተሎ ንምልካውያን ስርዓታት ግና ዘይተሓስበ ምረቓ ኮይንዎም ይርከብ كبرات سمعتنا زينا بزي فتسمنا لنا مسترفات حصتاتنا مكتالكم كتكتسلو دقيمنا نعدم راديو إيرنا راديو إيرنا كاب كتما باريس محلالف في إرتوارن غازيت إنياتا زدالو نتسا راديو كاب لقول كساب تغا بغازيت إنيا بسدات زي راديو إيرنا دمت راديو إيرنا بريزيدنت دونالد ترامب
ንኣሜሪካ ክመርሕ ምስ ተመርጸ ንሓደ ደጋፊኡ ዝነበረ ኤርትራዊ መንእሰይ እንቋዕ ሓጐሰካ ክብል ደወል ኩሎ ነቲ ፌስቡክ ዝጸሓፎ መግለጺ ሓጐሱ ድማ ብድምፁ ረጋገጸለይ ካብቲ ኩሉ ዝተዘራረብናዮ ሓንቲ እቲ ዶናልድ ትራምፕ ብዛዕባ ደቂ ኣንስትዮ ኢልዎ ዝተባህለ ነበረት እቲ መንእሰይ ኣብ መልሱ ኣብታ ናይ ደቂ ኣንስትዮ ትበሃል እሞ ሓቂ ክነግረኪ እታ ዶናልድ ትራምፕ ዝበላ ኩልና ደቂ ተባዕትዮ ንብላ ኢና ሕጂ ኣነ ምሳኺ ዘዕልሎን ኢሉ ንሓደ ክልቴና ንፈልጦ ሰብ ብምጥቃስ ምስኡ ዘዕልሎን በበይንዮ እቲ ብድሕሪኽን ንብሎ ከምታ ትራምፕ ዝብላያ በለኒ ኣብ መገሻ ስለ ዝነበርኩን ንሓደ ብእክቡን ውዱንን ፍልጠቱ መልሲ ናይ ዘይመለስክዎም ጉዳያት እናኽደሊ ዝድውለሉ ሰብ ስለ ዝመጸኒ ዕረ ዝጥዕመኒ ሓቂ ሰሚዐ ነታ ቴሌፎን ዓጽኽዋ እዚ ደጋፊ ትራምፕ ዝኾነ መንእሰይ ነቲ ዝጽበዮ ዝነበርኩ ሰብ ንሱ ስለ ዘፋለጠኒ ዓርክኻ ክብለኒ ዝጸንሐ ኢለ ደገም ኩሉ እታ ሓቂ ንሳያ ዳርጋ ኩልና ደቂ ተባዕትዮ ብዛዕባ ደቂ ኣንስትዮ ዘለና ስምዒት ከምታ ትራምፕ ኢልዋ ትበሃል እያ ዓዊልና ግን ኣይንዛረበሉን ኢና ከይተሰከፈ ኣረጋገጸለይ ድሓኒቶ ፕሬዚደንት ዶናልድ ትራምፕ ናይቶም ክንሰምዖም ንደሊ ዘስምዑና ምስሊ ፖለቲከኛታት ቅድድ ኣቢሉ ተሓቂ ዝነገረና ካባይ ጀሚርካ ብዙሕ ተደናጊርና ኢና እሞ ነቲ ሓቂ ብጋህዲ ንዛረበሉ ደቂ ተባዕትዮ ደቂ ኣንስትዮ ከመይ ክኾናሎም እዮም ዝደልዩ ንሕና ክንኮኖ ንደልን ደቂ ተባዕትዮ ክንኮኖ ዝደልዩናን ኣበዩ ዝፈላለን ዝራጸምን ዘሎ ከይተራጸመ ክፍታሕከ ኣይክእልን ድዩ ሰዓርን ተሰዓርን ዘይብሉ ውፅኢት ክርከብ ብኸመይ ክትሓዝ ዘለዎ ብፍላይ ናትና ናይዘን ብዙሕ ዝዘረበልና ኤርትራውያን ደቂ ኣንስትዮ ጉዳይከ ኣብ ከመይ ኩነታት እዩ ዘሎ እቲ ልዕሊ ስርሑ ግኑን ስም ዘለዎ እንኮብ ሃገርና ዘሎ ናይ ደቂ ኣንስትዮ ማሕበር ሃማደአ ካብ ልኡል ገብረኣብ ክሳብ ተኽኣ ተስፋ ሚካኤል ዘለዎ ምስሊ በዚ ቅድመይ ክሓልፍ እንከሎ ኣብተን ኣባላት ሃገራዊ ኣገልግሎት ክበጽሕ እናደብዘዘ ምስ ተሸርበ ናይ ሽዑ ምሸት ዱልዱል ዕዮ ገዛ ኮይኑ ንምሰየ ሰውራ ኤርትራ ብሓፈሻ ህዝባዊ ግንባር ከዓ ብፍላይ ዴሳዊ ስነ ሓሳብ ዓጢቑ ንህዝቢ ኤርትራ ኣብ ብረታዊ ቓልሲ ከሳትፎ ምስ ተበገሰን ናብ ስድራ ቤታት ኣትዩ ክውድብ ምስ ወሰነን ቀዳሞት ዒላማ ማለት ታርጌት ዝገበረን ደቂ ኣንስትዮ ነበራ ህዝቢ ኣብ እትውድብሉ ብሰብኡተን እንተጀሚርኩም ኣይክትዕወቱን ኢኹም ኣብ ሓደ ስድራ ቤት መጀመርያ ክውደቡ ዘለዎም ደቂ ኣንስትዮን ቆልዑን እዮም ድሕሪኡ ሰብኣይ ናብ ዘብሎ የብሉን ህዝባዊ ግንባር ብኸምኡ ተዓዊቱ ኢሉ መጀመርያ ተመክሮ ናይ ኣወዳድባ ህዝቢ ክገልጽ ዝሰማዕክዎ ሃይለ ወልደንስአ ድሩዕ ነበረ ከምቲ ብግብሪ ዝሰረአየ ድማ እተን ደሓንኩ ንውሻጠ ኢለን ናብቲ ገድሊ ዝተጸንበራ ደቂ ኣንስትዮ መእተውን መውፅእን ናይታ ውሻጠ ስለ ዝፈልጣ ተመሊሰን ብሕጓ ኣትየን ህዝቢ ኣብ ምውዳብ ልዑል ተራ ተጻዊተን ንዓይ ንመጀመርያ ግዜ ብዛዕባ 8 መጋቢትን ማዕርነትን ዝነገረትኒ ተጋዳሊት ምስ ሙሉእ ዕጥቃን ግርማኣን ኣብ ስእለ እሙረይ ኣላ ሽዑ ብዛዕባ ደቂ ኣንስትዮ ኤርትራ ከመይ ጌረን ንድርብ ቃልሲ ማለት ቀዳማይ ኣንጻር መግዛእቲ ካልኣይ ከዓ ኣንጻር ዕብለላ ደቂ ተባዕትዮ ከም ዝቃለሳ ምስ ነገረትኒ ዝተመሰጥክዎን ዝተሓጐስክዎን ብዙሕ ዓመታት ገይሩ ክነሱ ገና ሽቱ ይሃሰሰን ሽዑ ግጥሚ እንታይ ማለት ምዃኑ ዘይፈልጥ ክነሰይ ን8 መጋቢት ዝኸውን ግጥሚ ክጽሕፍ ለመነትንን ኣተባባዕትንን ሕጂ እንታይ ከም ዝበልኩ ዘይዝክሮ ነታ ወዳቢተይ ግን መድመቒ ነቲ ብምኽንያት 8 መጋቢት ዝተተኽለ ጓይላ ዝኸውን ግጥሚ እንበብኩ እዚ ፍጻሜ ኣሳት 40 ዓመታት ገይሩ ክነሱ ክሳብ ሎሚ 8 መጋቢትን ጓይላን ግን ገና ይቕጽሉ ኣለዉ እንታይ ኣፍርዮም ክንደይ ሚእታዊት ናይቲ ጽምብል ኢኸ ዝወሃቦም ኣብ ዘመዛዝነሉ ዕድመ ምስ በጻሕኩስ ጓይላን 8 መጋቢትን እንታይ ከም ዘተኣሳስሮም ክሓስብ ጀሚረ ዕባይ ናጽነት ዝኾና ደቂ ኣንስትዮ ናተን ናይ ኣበዓዕላ ባህሊ ክንዲ ዘማዕብላ ዝፈጥራ ዝቕይራ ከምተን ኣዴታተን
ተቆኒነን ተሓኒነን ባንዴራታት ተኸዲነን ሕምባሻ ቅጫ ሒዘን ኣብ 8 መጋቢት ክድብላ ክርኢ እንከለኹ እቲ ትርኢት ምስ 8 መጋቢት ቅንጣብ ምትእስሳር ስለ ዘይብሉ ቅጭ ከም ጸለይ ጀሚሩ። ኣብዚ ጉዳይ ናይ መሪሕነት ተራ ዝጻወት ሃማደአ እዩ። ጉዳይ ደቂ ኣንስትዮ ጉዳይ ሕብረተሰብ እምበር ጉዳይ ሃማደአ እኳ እንተዘይኮነ ንሱ ኸብ ታሪኹ ንደቂ ኣንስትዮ ኤርትራ እንታይ ጠቒምወን? መጀመርያ ጐሊሑ እትረኽቦ መልሲ ሃማደአ ካብ ኣብ ግዜ ናጽነታዊ ቃልሲ ጀሚሩ ክሳብ ሕጂ ኩሉ ጸጋታት ደቂ ኣንስትዮ ናብቲ ዝተደልየ ዕላማ ንኽውፈ ህዝባዊ ግንባር ንዘውፅኦ መደብ ወግዓዊ ናይ ተለኣኺ ሓላፍነት ዝተዋህቦ ማሕበር እዩ። ገሊአን ኣባላት ሃማደአ ኮይንና ክንሰርሕ ኣይንደልን እናበላ ብሓይሊ ስራሕ ክንዩ ተባሂለን ብትእዛዝ ዝተመደባየን። ገሊአን ጉዳይ ደቂ ኣንስትዮ ዝበሃል ክሰምዓ ዘይደልያ ክነሰን ኣብቲ ብሽም ደቂ ኣንስትዮ ዝተኸፍተ ቤት ጽሕፈት እናወዓላ ደሞዘን ይወስዳ። በንጻሩ ጉዳይ ደቂ ኣንስትዮ ዘገድሰን ሕቶ ደቂ ኣንስትዮ ሕቶ ሰብኣዊ መሰል ምዃኑ ከእምና ዝደልያ ጀሚሩ ዝውዳእ ኣብ ህይወት ደቂ ኣንስትዮ ለውጢ ዘምጽእ ስራሕ ክሰርሓ ዝብገሳ ኣጀንደአን ምስ ተልእኾቲ ማሕበር ስለ ዘይቃዶ ብዝተፈላለየ ምኽንያት ካብቲ ማሕበር ከም ዝርሕቃ ተገይሩ። ኣብ ኤርትራ ካብ ግዜ ገድሊ ጀሚርካ ካብ ብንግህኡ ኣቓልቦ ዝተገብረለን ደቂ ኣንስትዮ ውሑዳትን ፍሉጣትን እየን። ነዘን ደቂ ኣንስትዮ ካብቶም ብድሕሪአን ኣጽሊሎምን ዘለዉ ላዕለዎት ሓለፍቲ ውልቀ ሰባትን ጉጅለታትን ፈሊኻ ክትገልጸን ኣይከኣልን እዩ። ሕማቕ ዕድል ኮይኑ ንሰን እውን ሓድሕደን ከም ዘይሳነያ ኮይነን እየን ተመልሚለን። ደቂ ኣንስትዮ ስለ ዝኾና ከም ገለ ኢለን ኣብ ጉዳይ ደቂ ኣንስትዮ ክሰርሓ እንተተበጊሰን በቶም ባዕሎም ዝመዘዝወን ሓለፍቲ ይጥቅዓን ካብ ሓዳረን ንኽፋትሓ ከም ዘተባብዕን ንሕሜታ ህዝቢ ይቃልዓ። ሃማደአ ካብ ብደቂ ተባዕትዮ ንላዕሊ ብደቂ ኣንስትዮ ብፍላይ ከዓ በተጋደልቲ ደቂ ኣንስትዮ ክውንጀልን ነቲ ዘይቆመሉ ዕላማ ዘየተግበረ ተባሂሉ ዕድሚኡ ሙሉእ ክኽሰስ ዝስማዓሉን ድማ ናይ ኣጋጣሚ ይኮነን። ሎሚ ሃማደአ ዋላ ነቲ መንግስቲ ኤርትራ ዝደልዮ ስራሕ ከተግብር እውን ዓቕሚ የብሎን። ከም ኩሉቲ ኣብ ኤርትራ ዘሎ ትካላት ተረሚሱ ኣብ ወፃኢ ሃገራት ዝነበሮ ውዳቤታት ናብ ዝተፈላለያ ጉጅለታት ተበታቲኑ ኤርትራ ካብ ጸጋዘን ደቂ ኣንስትዮ ክትረብሖ ዝግብኣ ዝነበረት ተኾሊፋ ትርከብ። መራሕቲ ህዝባዊ ግንባር ብገስጋሲ ኣተሓሳስባ ነዲዶም ድርብ ጭኮና ደቂ ኣንስትዮ ከም ዘሕምሞምን ንማዕርነት ደቂ ኣንስትዮ ክቃለሱ ከም ዝሓረኑ ኣብ ዝገልጽሉ ዝነበሩ ግዜ መጀመርያ ሰብዓታት ንደቂ ኣንስትዮ ኣብቲ ብኣዕናዊ ምንቅስቓስ መንካዕ ዝግለጽ ዝነበረ ምንቅስቓስ እምበር ኣብቲ ሽዑ ዝነበረ መሪሕነት ህዝባዊ ግንባር ኣይትረኽበንን ኢኻ። ብብዙሕ መምዘኒታት ዝበልጽኦም ምስአን ናብቲ ገድሊ ዝተጸንበሩ ነቲ ውድብ እናመርሑ እንከለዉ ኣብ ትሕት ዝበለ ጽፍሒ ናይ ሓላፍነት እውን ዝዝከር ሽም ዝነበረን ደቂ ኣንስትዮ ዳርጋ ይነበራን። ደቂ ኣንስትዮ ኤርትራ ንሰውራ ኤርትራ ምንጭ ጉልበት ገንዘብ ኮይነንኦ ነይረን ከይኣኽለን ብባህርያዊ ጸገማት ከይተኾልፋ ዘይዕርፍ ኩናት ተጠቢሰን ልዑል ምስጢራዊ ስራሕ ዝሓትት ኣብ ውሽጢ ጸላኢ ዝግበር ስርሒታት እናተሳተፋ እንከለዋ ብተዛማዲ ኣብቲ ዝቐለለ ስራሕ ሓላፍነት ኣብቲ ድምፅኻ ተስማዓሉ ላዕለዋይ ውሳኔታት ግን ካብ ብጊሓቱ ተገሊለን እየን። ነቲ ብግብሪ ዘይሰነፋሉ ስራሕ ኣብ መምርሑ በፂሑ ክብቃቐለን ጸኒሑ ድሕሪ ናጽነት እውን ማዕርጋት ክዕደል እንከሎ ዘይሓረሱ ደቂ ተባዕትዮ ክዓጽዱ እንከለዉ ዘርእየን ዘብቆላ ፀሃየን ዘሰገና ግራት ሓፂረን ዘሸወታ ደቂ ኣንስትዮ ግን ናይ ጎልጎል ብጽሒት ተተኺቡለን። መንግስቲ ኤርትራ ንናይ ሌተናል ኮሎኔል ማዕርግ ከይበቐቐ ንብዙሓት ደቂ ተባዕትዮ ተጋደልቲ ክዕድል እንከሎ ነቶም ኣብ ገድሊ ዝመርሖኦም ዝነበራ ደቂ ኣንስትዮ ናይ ካፕቴን ማዕርግ በቒቑለን ሕርቃንን ዝገልጻ ዝነበራ ደቂ ኣንስትዮ ኣብቲ እዋኑ ኣእዛንና ዝሰነዶ ኣዝዩ ብዙሕ እዩ። ሃማደአ መጀመርያ 1979 ክቐውም እንከሎ ወይዘሮ ልኡል ገብረኣብ ትመርሖ ነይራ። ድሓር ወይዘሮ ስካሉ መንቀርዮ ሳብርያታ። ድሕሪ 10 ዓመታት ልኡል ገብረኣብ እንደገና ተመሊሳ። እቲ ንሃማደአ ሃማመትአ
ሃኮሰአ ዘቆመ ህዝባዊ ግንባር ድሕሪ 1994 ዓመተ ምህረት ንባዕሉ ጉባኤ ገይሩ ዘይፈለጥ ክነሱ ነቶም ማሕበራት ግን ጉባኤ እናገበረ ይብውዞም እዩ ዋላ ብትሑት ደረጃን ኣቐዲሙ ዝተዳለወ ድራማን ይኹን እምበር ብውሕዱ እቲ ህዝባዊ ግንባር ከም ሰልፊ ይኹን ብዓብዪቱ መንግስቲ ኤርትራ ንህዝቢ ዘረስዕዎ መስርሕ ምትኽኻእ ስልጣን ትርእየሉ ትካላት ድማ እዩ ፕሬዚደንት ኢሳያስ ባሪኹ ብዝኸፈቶ ኣቶ የማነ ገብረኣብ ብቐረባ ዝከታተሎ ዝነበረ ወይዘሮ ስካሉ መንቀርዮስን ወይዘሮ ልኡል ገብረኣብን ካልኣይ ግዜ ክረኻኸባን ከለዋ ዝነበረ ጉባኤ ሃማደአ ገለ ክፋሉ ክዕዘብ ዕድል ረኺበ ስለ ዝነበርኩ ሓደ ክልተ ትዕዝብተይ ከካፍለኩም هذه إذاعة إرنا ኣብቲ ጉባኤ ሻሹ ገደ ጓል ገደ ትበሃል ኣብ ግዜ ገድሊ ዝሰንከለትን ኣብ መንደፈራ ኣብ ምምሕዳር ህዝቢ ትሰርሕ ዝነበረትን ገዲም ተጋዳሊት ነዘይ ዴሞክራሲያዊ ሰራርሓቲ ማሕበር ብምጥቃስ ኣብ ደቂ ኣንስትዮ ዴሞክራሲያዊ ለውጢ ክመጽእ ከም ዘይክእል ብዓውታ ኣብቲ ጉባኤ ነቲ ማሕበር ሃማደአ ስለ ዝነቐፈቶ እቲ ኣኼባ ረመፅ ተኻዒዎ ኣስካሉ መንቀርዮስ ከም ሰብ ምቕልል ዝበለትን ክፍትን ተዓጻጻፊትን ክነሳ ሽዑ ግን ነዲራ ብዘይ ዕረፍቲ ድማ ነዊሕ መዲራ ናይ ሻህ ዕረፍቲ ምስ ኮነ ነቲ ኩሉ ዝውጥጣ ዝነበረ ሰብ ገዲፋ ኮነ ኢላ እግርና ስዒባ ክነሳ ኣጋጣሚ ሻህ ክትሰቲ ኢላ ከም ዝመፀት ኣምሲላ ምስቶም ዝነበርና ጋዜጠኛታት ተጸንቢራ ድኻምና ጸብጺባ ንውዕለትና ምሰመስገነት ዝቕመስ ኣዘዘትልና ጉባኤ እሞ ከመይ ተዓዚብኩሞ ነዊሕ ኣድኪሙኩም ይኸውን ሓደ ጸየቕቲ ኸኣ ኣይሰኣናንየን ኢላ ብምጅማር ኣብቲ ሓፂር ግዜ ክንሕዞ ዝደለየትና ስእልቲ ጉባኤ ኣትሒዛትና ስርሓ ሰሪሓ ኸደት ወይዘሮ ስካሉ መንቀርዮስ ወዮ ደኣ ድኸም ኢልዋ እምበር እቲ ንሕና ንወሳወሰሉ ገበላ ካብቲ ንሰን ክለሃያሉ ዝተፈቕደለን ቅርዓት ኣጸቢቑ ስለ ዝንእስ ብዛዕባ ሃማደአ እቲ ሓቂ ፈሊጥና ይፈሊጥና ካብ ትሒም ምባል ሓሊፍና ኣብ እንበጽሐ ይነበረናን ኣብ መወዳእታ ጉባኤኛታት ንፕሬዚደንት ሃማደአ ክመርጻ ወይዘሮ ልኡል ገብረኣብ ድሕሪ 10 ዓመታት እንደገና ንሃማደአ ክትምረጽ ተሓጽያ ንመጀመርያ ግዜ ብርቱዕ ድምፂ ተቃውሞ ካብ ሓንቲ ካብ ገጠር ዝመጻ ዝመስላ ዓባይ ኣደ ተሰምዐ ቅድሚ ሕጂ 10 ዓመታት ማሕበር ተረሚሱስ ሕጂ ኸ ልኡል ንምርጫ ክትሕፀ ኣነ ተቃውሞለኒ ኢለን ሃማደአ ካብ ዝምስረት ምስኡ ስለ ዝሰርሓ ብመሪሕነት ልኡል ገብረኣብ ዘለወን ዘይዕጋበት ብነድሪ ገለጻ ጉባኤ ስለ ዝተሰምየ ንቡር ከይተርፍ ንስለ ወግዒ እምበር ልኡል ገብረኣብ ሽዑ ንኽትምረጽ ዘይኮነ ንኽትጽምበል እያ ኣብቲ ቦታ ጉባኤ መጽያ ኣብ መንጎታ በመሰረቲ ቅዋም ሃማደአ ናይ 10 ዓመታት ዕድሚኣ ኣእኪላ ትፋኖ ዝነበረት ወይዘሮ ስካሉ መንቀርዮስን ን10 ዓመታት ዕሪፋ ዝተመልሰት ልኡል ገብረኣብን ዝነበረት ዝምድና ከመይ ምዃኑ ዝኾነ ምልክት ከይረኣና ኸኣ ኣብ ደገፍቲ ስካሉን ልኡልን ግን ርኡይ ውድድር ይንጸባረቕ ነበረ እቲ ውድድር ግን ጥዕና ዘለዎ ናይ ፖለቲካ ውድድር ዘይኮነ ካልኦት ብድሕሪት ዝደፍእዎ ካብ ተራ ጽልእን ቂምን ቅርሕንትን ከም ዝነቐለ ይሕመ ነበረ ኣስካሉ መንቀርዮስ ንሃማደአ ክትገድፎን ከላ መብዛሕትአን ቀንዲ ምስኣዝ ሰርሓ ዝነበራ ሓለፍቲ ነቲ ማሕበር ስለ ዝገደፍኦ ኸኣ ሓቅነት ናይ ትዕላል ብግብሪ ተረጋገጸ ኣስካሉ መንቀርዮስ ነቲ ማሕበር ምግዳፋ ገለ ደቂ ኣንስትዮ ብብኽያት ሓዘነን ክገልጻ ብዓይንና ተዓዚምና ኣብ መወዳእታ ኸኣ ኣስካሉ ደገፍታ ሒዛ ብደበላን ጓይላን ብፍላይ ከኣ ትልሂት ሶምያን ንብዓት ተወለድቲ ሳሕልን ተሰንያ ካብቲ ማሕበር ተሰናቢታ ወይዘሮ ልኡል ተመሪጻ ኣብ መድረኽ ምስ ደይበት ድማ ነቲ ዝተገብረለይ ምትሕብባር የመስግን ኢላ ሓፂር ቃልያ ተዛሪባ
ሎሚ ኣብ ኤርትራ ወሪዱ ዘሎ ኩሉ ዓይነት ሕሰም ጸይረንኦ ዘለዋ ደቂ ኣንስትዮ እየን። ሎሚ ደቂ ኣንስትዮ ኤርትራ እቲ ንቡር ሰብ ዘይለገሰለን ኣደ ናይ ምዃን ባህርያዊ ትዕድልተን ተሓዲገን እየን። ሕጂ ድማ ደቀን ኣብ ዝደለዮ ጊዜን ቦታን ናይ ምምሳል መሰለን ተመንዚዐን ይበሃል ኣሎ። ኣብ ዘበነ ወይዘሮ ልዑል ገብረአብን ወይዘሮ ስካሉ መንቀርዮስን ኣብ ሃገራዊ ኣገልግሎት ዘለዋ ደቂ ኣንስትዮ ንብዙሕ ዓመጻት ይቃላዕ ኣለዋ ኣብ ዝተባህለሉ እዋን ከም ናይ ደቂ ኣንስትዮ ሓለፍቲ እንታይ ክሕግዛ ከም ዝኽእላ ተወኪሰ ነበርኩ። ኣስካሉ ንነብሳን ንከባቢያን ብዙሕ ስለ ዘይተከባብድ መቕለሊላ ተቐቢላ ሓደ ዕላል ዕለለትኒ። ሎም ቅነ ሓንቲ ዘመደይ ንገዛ መጽያትኒ። ጓል ሃብታማት እኳ እንተዘይኮነት ሓንቂቓ ዝዓበየት እያ። ኣገልግሎት ከይዳ እቲ ሓላፊኣ ክዳኑ ክትሓጽበሉ ኣዚዝዋ። ክዳንካ ክሓጽባ ይመጻኹን ኢላ ኣብያቶ ተባኢሶም ተሃላሊኽዋ። ንዓይ መጽያ ብሕርቃንን ነድርን ክዳኖም ተሓጽባሎም ነርክን ዲኽን ኢላ ሓቲታትኒ። ሓሪቓ ስለ ዝነበረት ክህዳኣ ፈቲነ። ብጾትና ስለ ዝኾኑ ሩባ ክንከይድ እንከለና ብድሌትና ክዳኖም ንመላኣሎም ነርና። ክዳኖም ክንሓጽበሎም ግን ኣይእዙዝናን እዮም ነይሮም ኢለያ ብምባል ከምዚ ዝኣመሰለ ጉዳያት ብግቡእ እንተዘይተታሒዙ ሳዕቤን ከም ዝህልዎ ረጋገጸትለይ። ቅድሚ ነዊሕ ዓመታት ንሓንቲ ኣባል ሃገራዊ ኣገልግሎት ክዳነይ ሕጸብለይ ዝብል ዝነበረ ሓላፊ ሎሚ ነገራት ንቁልቁል ኣብ ዝኸድሉ ዘለዎ እዋን ነፍሰይ ሕጸብንን ካልእን ኢሉ እንተኣዘዘ ዘገርም ኣይኮነን። ሰባት እሞ ኸዓ ወተሃደራት ልዕሊ ሕጊ እንተኾይኖም ንደቂ ኣንስትዮ ኩሉ ነገር እዮም ዝሓትወን። ይትረፍ ኣብ ኤርትራ ኣብቲ ምዕቡል ዓዲ ዝበሃል እውን ኣብ ውትህድርና ዝሳተፋ ደቂ ኣንስትዮ ሓንቲ ካብ 3 ከም ዝዕመፃ ዝተመዝገበ ሓበሬታታት ኣሎ። እዛን ወይዘሮ ስካሉ መንቀርዮስ ዝቐረበት ሕቶ ንልዑል ገብረአብ ምስ ተሓተተታ ግን ኣብ እዋን ገድሊ እዚ ተርእዮ ዘይነበረ እኳ እተን ተጋደልቲ ደቂ ኣንስትዮ ሓያላት ስለ ዝነበራየን ብምባል እዘን ኣብ ሃገራዊ ኣገልግሎት ዝሳተፋ ዘለዋ ደቂ ኣንስትዮ ነቲ ዘጋጠመን ዓመጻት ክብድሆኦ ምዒዳ። ኣብ ገድሊ ኤርትራ ዝሳተፋ ደቂ ኣንስትዮ ከምቲ ኣብ ኣባላት ሃገራዊ ኣገልግሎት የጋጥመን ኣሎ ዝበሃል ብብዝሒ ዘሰንብድ ድፍረት ኣየጋጥመን እምበር ደቂ ኣንስትዮ ተጋደልቲ ብዘይ ጸገም ዝሓለፈኦ ሰቲ ተነጽፎ ጉዕዞ ይነበረን። ሕቶይ ኣስካሉን ልዑልን ከም ሓለፍቲ ደቂ ኣንስትዮ መጠን ብውሕዱ ነቲ ኣብ ልዕሊ ደቂ ኣንስትዮ ኣባላት ሃገራዊ ኣገልግሎት ይወርድ ኣሎ ዝበሃል በደል ሰኒደን ንዝምልከቶ ኣካል ከቕርባሉ ዝኽእላ መገዲ ክፈጥራ እንተኾይነን ንምዝኽኻር ነበረ። እታ ዝለዓለት ንሰን ክገብርኣ ዝተፈቕደትለን ግን ኣብ ሚኒስትሪ ምክልኻል ናይ ሃማደ እወዳድባ ከም ዝህሉን ብመገደን ኣቢለን ድማ ኣብ ጉዳይ ደቂ ኣንስትዮ ሃገራዊ ኣገልግሎት ገለ ክገብራ ሰናይ ድሌት ከም ዘለወን ምርኣይ ጥራይ ነበረት። ሎሚ ንማሕበር ደቂ ኣንስትዮ ትመርሖ ዘላ ወይዘሮ ተኸኣ ተስፋ ሚካኤል እያ። ወይዘሮ ተኸኣ ኣባል ሚኒስትሪ ትምህርቲ ነይራ። ነተን ኣብ ሚኒስትሪ ትምህርቲ ዝነበራ ደቂ ኣንስትዮ ወኪላ ብሃማደአ ንኹለን ወከልቲ ሚኒስትርታትን ትካላትን ኣብ ዝተጸውዐ ናይ ዞባ ማእከል ኣኼባ ንመጀመርያ እዋን ርአያ። ኣብቲ ኣኼባ ብዙሕ ልሙድ ዘይኮነ ኣኼበኛታት ነብሰንን ስርሐንን ከፋልጣን ብሓፈሽኡ ኩሉ ዘለወን ስምዒታተን ዝጐደለን መሰላት ክገልጻ ምስተሓተታ ሎሚ ኣደ ወንበር ሃማደአ ዘላ ወይዘሮ ተኸኣ ተስፋ ሚካኤል ኩሉ ተበዲለዮ ዝበለቶን ዝተሓደገቶ ሓላፍነትን ናብ መነመን ሓለፍቲ ኸይዳ ከም ዝጠርዐትን ብስምዒት ብምግላጽ ኣብ ልዕሊ ደቂ ኣንስትዮ ብሓፈሻ ኣብ ልዕሊ ተጋደልቲ ደቂ ኣንስትዮ ኸኣ ብፍላይ ዝተረኣየ ጥልመት ሃማደአ ብዕቱብ ክርእዮን ገለ ስጉምቲ ክወስድን ኣትሪራ ተማሕጺና። ከም ናታ ደኣ ይኹን እምበር ካልኦት እውን ብተመሳሳሊ መረረአን ኣስመዓ። ሽዑ ካብ ሚኒስትሪ ዜና ተወኪላ ዝኽደት መንእሰይ ትዕግስቲ ፍስሃየ ንወይዘሮ ተኸኣ ከምዚ ክትብል መለሰትላ። ንስኺ ብዙሕ ተጋዲልኪ ሰሪሕኪ፣ ሓላፊት ነርኪ፣ ድሕሪ ናጽነት ተበዲልኪ። ነቶም ሓለፍቲ ስለ እትፈልጥዮም ግን ከድኪ ተዛሪብክዮም። ነጥርዓንኪ እውን ጽኒኢሎም ሰሚዖምኺ። ንሕና እዞም ትብልዮም ዝጽንሕካ ሓለፍቲ ኣይንፈልጦምን ኢና። ኩለን ደቂ ኣንስትዮ እውን ኣይፈልጦምን እየን። ንሶም እውን
ከምቲ ንዓኺ ዝሰምዑኺ ኣይሰምዕዎንን እዮም ሕጂ ዝንስኺ በደልኪ ዝፈታሕክልዋ ገባብ ንደቂ ኣንስትዮ ዝሕግዝ ኣይኮነን ንኹለን ደቂ ኣንስትዮ ዝሰምዕ ትካላዊ ኣሰራርሓ ዘለዎ ኣካል ይሃሉ ተበዲልኪ ስቕ ዘይምባልኪ ጽቡቕ እዩ በደልኪ ዘስማዕክሉ ገባብ ግን ንዓኺ ጥራይ ይጠቒሙኪ ንዓና ኣይጠቕመናን እዩ በለታ ኣይጸንሐትን ወይዘሮተ ኸዓ እንተ ትመረረ ጠቒምዋ እንተ ካልእ ምኽንያት ነይርዋ ነታ ወንበር ካልኦት ኣብቲ ማሕበር ነዊሕ ዝሰርሓ እናማዕደዋ እንከለዋ ንሳ ሓላፊት ሃማደአ ዞባ ማእከል ኮይና ተመዲባ ሎሚ ድማ ግርም ሰሊጥዋ ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ኮይና ኣላ ካልእ ድፍኢት እንተዘይነይርዋ እታ ተበዲለ ኢላ መረረ ዘስማዓትላ ኣኼባ ትርሳዕ ኣይመስለንን ኣብ መወዳእታ ነደ ወንበር ሃማደአ ንወይዘሮ ተኻእ ተስፋ ሚካኤል ካብቲ ንዓኣ ዘጋጠማ ዝበኣሰ ዝብደላ ዘለዋ ደቂ ኣንስትዮ ከም ዘለዋ ዘኪራ ከምታ ንነብሳ ዝተማጎተትላ ንዕአን ከዓ ጠበቓ ክትኮነለን ዝሒዛቶ ዘላ ስልጣን ሓላፍነት ከሰክማ ከዘኻኽራ ደሊ ጋዜጠኛ ብስደት ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ክቡራት ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተፈጺሙሎ ስለ ምክትታልኩም ኣዝና ነመስግን ሰላም